እሞ ዳናይት ክንቅጸል። ሓራይ ዮናስ፣ ፈላሚት መደብና ዓይነት እያ። ከምዚ ኣቐድም ኣቢልና ክንዘራርበሉ ዝጸናሕና ዳናይት፣ ዝሓለፈ ሰንበት ዝቐረበት መደብ ነይራ። እወ፣ ንጦብላሕታ ኣብ ቅንያት ናጽነት እያ ትድስስ ነይራ። እዛ መደብ እዚኣ ዝለኣኸልና፣ ቀሪጹ ማለት እዩ፣ ብቲ እዋን እቲ ኣብ ብሎኮ ጎዳይፍ ንውዕውዕ ስምዒታት ህዝቢ ኣብቲ እዋን እቲ ኣብ 91 64 ግንቦት ዝሰነደ ኣባል ዜና ነበር ገዲም ተጋዳላይ ገብረ ንጉስ ዘርአ እዩ። ምስኡ ኢና ኣዕሊልና ዘሎና። እወ፣ ብጣዕሚ ጽቡቕ እዩ። ንድሕሪት 28 ዓመታት ተመሊስና ኢና ዝኽርታቱ ከነሐድሰሉ መስለኒ። ኣብቲ እዋን እቲ፣ ፈነወ ድምፂ ሓፋሽ ቀጥታ ኣይጀመረትን፣ ሓይሊ ኤሌክትሪክ እውን ኣይነበረን። ምስኡ እዩ ሒዝዋ ነይሩ። ብዝኾነ ግን ኣብ መበል 25 ዓመት በዓል ናጽነት እዩ ኣረኪቡና እታ ካሴት። ኣዝዩ መሳጢ ታሪኽ እዩ ዮናስ። ብኣካል ንዕኡ ረኺብካ ነዚ ዝኽሪ እዚ ክተካፍለና ምኽኣልካ ጽቡቕ ነገር እዩ። ሰነድ ሓቀኛ ጭብጢ ዘንጸባርቕ እዩ። ብዘይ ሰነድ፣ ዝሓለፈ ፍጻሜ እውን ሓቅነቱ ከተረጋግጽ ዝከኣል ኣይኮነን። ገብረ ንጉስ ዘርአ ዓሚምዎ ዘሎ ስራሕ ቀሊል ኣይኮነን። ኣብ ታሪኽ ዓቢ ምዕራፍ ዝሕዝ እዩ። ስለዚ ንገብረ ንጉስ በዚ ኣጋጣሚ ኣድናቖትና እናገለጽና ናብታ መደብ ክንሰገር። እወ፣ ብስምናን ብስም ሰማዕትናን እውን ነመስግኖ ንገብረ ንጉስ ዘርአ። ናብ ሙሉእ ትሕዝቶ ናይቲ ዕላል ክንሰግር። ሰናይ ምክትታል። እዚ ሕጂ ንቐርጾ ዘለና ኣዴታት ጎዳይፍ ምቕባል ደቀን ዝገብርኦ ዘለዋ ጻወቲ እዩ። ሕራይ ገዲም ተጋዳላይ ገብረ ንጉስ ዘርአ፣ ሎሚ ምሳኻ ዕላል ነካይደሉ ዝሓለፈ ሰንበት ብድምፂ ሓፋሽ ዝተፈነወ፣ ንስኻ ከም ኣባል ዜና ካብ ብሎኮ ጎዳይፍ 24 ጉንበት 91 ስምዒታት ህዝቢ ኢኻ ትቐርጽ ነርካ ኣብቲ እዋን እቲ። እዚ እዩ እቲ ኣበጊሱና ዘሎ። ቅድሚኡ ግን፣ ብዙሓት ኣባላት ዜና ብሕልፊ ገዳይም ዝፈልጡኻ እኳ እንተኾኑ፣ ምስ ዘይፈልጡኻ ክትላለ። እወ፣ ኣነ ገብረ ንጉስ ዘርአ እበሃል። ኣብ 1978 እየ ተሰሊፈ። ን4 ዓመት ዝኣክል ከኣኒ ክሳዕ ምፍጻም ሻድሻይ ወራር ኣብ ተዋጋኢ ሓይልታት እየ ነይረ። ብድሕሪኡ ካብ 82 መወዳእታ ከኣኒ ኣብ ድምፂ ሓፋሽ ተሳሒበ። ከም ጋዜጠኛ ኮይነ ን11 ዓመታት፣ ን9 ዓመታት ዝኣክል ጸኒሐ። ከም ልኡኽ ድምፂ ሓፋሽ፣ ከምኡ እውን ኣብ ሽማግለ ትግርኛ ከም ምድላው ናይ መደብ፣ ብድሕሪኡ እውን ጸኒሑ ሓላፊ ቤት ጽሕፈት ናይ ልኡኻት ድምፂ ሓፋሽ ኮይነ ኣገልጊለ። ምስ ምትሓዝ ምጽዋዕ ከኣኒ ስርሒት ፈንቅል ሽዑ ኣብ ባጽዕ ከም ሓላፊ ቤት ጽሕፈት ጨንፈር ዜና ኮይነ እንዳሰራሕኩ ከለኹ፣ ብ19 ግንቦት ናይ 0 ሰዓት ናይ ዛዛሚ ኲናት ኣብ ከባቢ ኣፈልባ ነይረ። ካብኡ እቲ ኩነታት ቀጺሉ ክሳዕ ግንቦት 24 ኣስመራ ንኣቱ ማለት እዩ። ብፍላይ ሎሚ ነዕልለላ ወይ ነልዕሎ ጉዳይ እዚ 24 ግንቦት 91 ኣብ ብሎኮ ጎዳይፍ ዝነበረ ስምዒት ናይ ህዝቢ ኢኻ ቀሪጽካ። ከምዚ ክንሰምዖ ዝጸናሕና ሕጂ እዩ። ውዕውዕ ዝኾነ ስምዒት እዩ ነይሩ። ፍሉይነቱ ንባዕልኻ ንስኻ ናጽነት ትርኢ ዘለኻ ኢኻ። እስከ ካበይ ኢኻ ተበጊስካ? እስከ ከመይ ነይሩ? እስከ ካብ መበገሲኡ ክንርእዮ። ኣነ ዓርቢ ንግሆ ኣብ ደቀምሓረ ኮይነ ሬድዮ ክሰምዕ ክፍትን ከለኹ፣ ጸላኢ ከይትትንክፉና፣ ከይተጥቅዑና ዝብል ምሕጽንታ ናይ ህዝባዊ ግንባር መልእኽቲ ምስ ሰማዕኩ፣ ነዚ ንምርግጋጽ ከኣ ናብ ፎርቶ ከይደ ማለት እዩ፣ ናብቶም መሪሕነትና። ኣብኡ ምስ ረኸብክዎም፣ እቲ ጉዳይ ከም ዝተወደአ ምስ ሓበሩኒ፣ ጉዕዞ ናብ ኣስመራ ኮይኑ። ኣስመራ ኮይኑ ከኣ ኣብ ጎዳይፍ ክበጽሕ ከለኹ፣ ልክዕ ፍርቂ መዓልቲ ኣቢሉ ይኸውን። ዋ፣ ህዝቢ ሓጎሱ ክገልጽ ጸኒሑኒ። ኣነ ተይፐይ ኣዋዲደ ስምዒታት ክቐርጽ እየ ዝሓሰብክዎ። ንሳቶም ግን፣ ነቲ ሓደ እንዳተቐባበሉ ክስዕሙኒ ዳርጋ ኣብ ውሽጦም ተዋሒጠ ማለት እዩ። ንሓደ ሰዓት ዝኣክል ምስኦም ስዕስዕ፣ እቲ ሓደ መጺኡ ሓቁፍ፣ እቲ ሓደ መጺኡ ስዕም፣ እቲ ሓደ፣ ብዝኾነ ንሓደ ሰዓት ዝኣክል ኣነ ምስኣቶም ጥሒለ፣ ስርሐይ እውን ረሲዐ ማለት እዩ። እዚ እንታይ እዩ? እቲ ስምዒት እዩ። ስምዒት ኣነ ክመጽእ ከለኹ ካብ ደቀምሓረ እውን ዝተሓዋወሰ ስምዒት እዩ ነይሩኒ። ዋ፣ ኣብቲ እዋንቲሲ ምስቲ ዝነበረ ስምዒት ነቲ ስራሕካ እውን ዘረስዕ እዩ ነይሩ እቲ ስምዒት። ብዝኾነ ኣብ መንጎ ህዝቢ ኣትየ ሳዕሲዐ ተጻዊተ ማለት እዩ። ብድሕሪኡ ዝሰዓበ፣ ኣብውነይ ተመሊሰ። ኣብውነይ ምስ ተመለስኩ ንህዝቢ፣ ስምዒት ናይ ህዝቢ ከዓኒ ስርሐይ ጀሚረ ማለት እዩ። እንቋዕ ገጽኩም ኣርኣየና። ከመይ ኣለኹም? ከመይ ኣለኹም? ከመይ ኣለኹም? ከመይ ኣለኹም? ካበይ መጺኺ? ኣነ? እወ። ኣብዚ ጓል ጎዳይፍ እየ። ጓል ጎዳይፍ? እወ። ነዛ መዓልቲ እዚኣ ብኸመይ ክትገልጽያ ትኽእሊ? ወሰን ዘይብሉ ሓጎሰይ፣ ሓጎሰይ ወሰን የብሉን። ስለምንታይ? ብደስታ፣ ብሓጎስ። ስለምንታይ? ገጽኩም ክደርኣየኒ። ሰላም ሒዝኩምልና ክንደኣተኹም፣ ገጽኩም ክደርኣየና። እቶም ናይ መጀመርያ ህዝባዊ ሰራዊት ምስ ረኣኺ እንታይ ተሰሚዕኪ? ብሓጎሰይ ወሰን የብሉን። ከመይ ገይረ ክገልጸልካ እየ? መግለጺ የብሉን። ወሰን የብሉን። ሎም መዓልቲ ብርሃን፣ ናይ 30 ዓመት ብርሃን። እንታይ ዓይነት መቕረጺ ኢኻ ሒዝካ ነይርካ ኣብቲ እዋን እቲ? ሽዑ ምዕቡላት ነይረናና፣ እተን ሶኒ ዎክማን ሶኒ ነይራን፣ ምስን ኣዝየን ምዕቡላት እየን። ሕጂ እውን ክትገዝኣለይ ትደሊኻ ኣላ። ቅርስላ። ቅርስላ እዋ። ኣላ ምሳኻ? እሳ ዘይኮነትሲ፣ እሳ ናይ ዜና ንብረት እንድያ፣ እሳ ምሳሲና ተመሊሳ። እወ፣ እወ። ካልእ ግን ብድሕሪኡ ካብ ኣሜሪካ ምስ ከድኩ ዝገዛእኽዋ ሶኒ ዎክማን ኣላትኒ ሕጂ ኣነ። ከም ዘናትኩም ኮነ ኢልካ ኢኻ ንዓ መሪጽካ? እወ፣ ፈልጠን እንድያ፣ ኣብ ስራሕ ስለ ዝፈልጣሲ፣ ኣሜሪካ ምስ ከድኩ ተመንየያ ገዚኤያ። ኣብ ፍሉይ ነገር። ብዝኾነ ሕጂ ምዕቡላት እየን ነይረን፣ ንሳተን ኣዝየን ምዕቡላት እየን። ከም ዘናትኩም ከይኮና ክእላ እየን፣ ግን ምዕቡላት እየን ነይረን። ሶኒ ዎክማን ገይረ እየ ዝመልኦ ነይረ። ፍሉይ ነገር እዩ ገብረ ንጉስ፣ ሕጂ ክተዕልለሉ ከለኻ ቀሊል ይመስል። ናይቲ እዋን እቲ፣ ክትብገስ ከለኻ ንብሎኮ ክትመጽእ ወይ ነስመራ፣ እንታይ ነይሩ ኣብ ርእስኻ? እወ፣ ኣነ ከም ዝበልኩኻ፣ ቀጥታ ናብ መሪሕነት ምስ ከድኩ፣ እቲ ጉዳይ፣ ጸላኢ ነስመራ ገዲፍዋ ከም ዝኸደስ ፈሊጠ እየ። ሕጂ እቲ ፍርቂ፣ እቲ ናይ ምድናቕ፣ ናይ ምድፍናቕ ስምዒት፣ ዋ፣ ካብ ደቀምሓረ ከይተበገስኩ ከለኹስ ዳርጋ ወዲኤዮ ነይረ። ሕጂ ነስመራ ክመጽእ ከለኹ ክሰርሕ፣ ስምዒት ናይ ህዝቢ፣ ኩነታት ኣብቲ ግዜ እቲ ዝነበረ ሃዋህው ንዕኡ ክምዝግብ እየ ኣነ ተበጊሰ። ስለዚ ሲ ኣብ ደቀምሓረ ከለኹ ሲ ፍርቂ እቲ ስምዒተይ እቲ ዝነበረ ተፈኺሱለይ እዩ ነይሩ። ኣብቲ ህዝቢ ምስ ኣተኹ ስራሕ ክጅምር ዝበልኩ ከዓ መልሾም ከዓ ንሳቶም ከዓ ኣባራቢሮሞ። ድሕሪ 1 ሰዓት ግን ኣብ ውነይ ተመሊሰ ስራሕ ተጀሚረ። ስለዚ ሲ እቲ ኩነታት ከምዚ እዩ ዝመስል ነይሩ። እዚ ዝሓለፈ ሰንበት ዝሰማዕናዮ ብምሉኡ ድዩ እቲ ኣብቲ እዋን እቲ ዝቐረጽካዮ ወይስ ከፊል እዩ? እዚ ብምሉኡ ሽዓ ዝቐረጽክዋ እያ። ሕጂ ሽዓ እንታይ እያ ነይራ? ኣነ ኣብ ብሎኮ ገዳይፍ ዝረኸብክዎም ሰባት እዮም እዚኣቶም። ብጾትና ሓሊፎም ነይሮም እዮም። እዚ ኩሉ ስእልታት ሕጂ ፉቴጅ ኣብ ቲቪ ኤረ ዝፍኖ ዘሎ፣ ኣብ ድምፂ ሓፋሽ ዝፍኖ ስምዒታት ብምሉኡ እዚ ቅድሜና ሓሊፎም ዝነበሩ ብጾት እውን ዝመዝገብዎ እዩ። ኣነ ኣብታ ግዜ እቲኣ ንበይነ እየ ነይረ። ምኽንያቱ ሲ ኩላ ተዋፊራ ስለ ዝነበረት፣ እታ በብክስታያ ተዋፊራ ስለ ዝነበረት፣ ኣነ ንበይነ እየ ነይረ። ከምዚ ካብ መጓሲኣ ዝጠፍአት በጊዕ፣ ዝቕ ኢለ እየ ዝጓዓዝ ነይረ። ብሎኮ በጺሐ፣ ከምቲ ዝበልኩኻ፣ ምስ ህዝቢ ተራኺበ፣ ሳዕሲዐ፣ ተጻዊተ፣ ድሕሪኡ ኣብ ስርሐይ ኣትየ። ሸዓ እዚ ሕጂ ኣብዛ ካሴት እዚኣ ተመሊኡ ዘሎ፣ ሸዓ ንህዝቢ ረኺበ፣ ስምዒቱ ከም ዘላታ ብውዒታ፣ ብዘይ ዝኾነ ይኹን ምድላዋት፣ ናይ ኢንተርቪው ምድላዋት ጌርካ ካብ ሽዑ ዝረኸብክዎ ሰብ ይሓቶ እምልሸለይ፣ ይሓቶ እምልሸለይ ስምዒቱ። ስለዚ እቲ ስምዒት ከዓ ሽዑ ኣዝዩ ልዑል ስለ ዝነበረ፣ ላዕሊ ስለ ዝነበረ፣ እቲ ስምዒት ከዓ ስፖንቴኒየስ እዮም ዝምልሹለይ ነይሮም። ኣነ ሓትት ንሶም ምልሽ። እንካን ሃባን እዩ ነይሩ። ከምዚ ናይ ዕላል ዓይነት እዩ። ግን ናይ ዕላል ዓይነት ኮይኑ ከዓ ነቲ ዝነበረ ህሉው ኩነታት ዝገልጽ፣ ዝነበርዎ ኩነታት፣ ሕጂ ዘለዎም ስምዒት፣ ንዕኡ ዝገልጽ፣ ኣብቲ ግዜ እቲ ዘሕደረሎም ጦብላሕታ ዝገልጽ እዩ ነይሩ። ስፖንቴኒየስ እዩ ነይሩ። ጎዳይፍ። ጎዳይፍ? እዋ። እንታይ ተማሃሪት? ተማሃሪት እዋ። ክንደይ ክፍሊ? 11። እሞ ሎም መዓልቲ ብኸመይ ትገልጽያ ነዛ ናይ ሎም መዓልቲ? መጠን ዘይብሉ ሓጎስ። መጠን፣ ካብ መጠን ንላዕሊ ሓጎሰይ ወሰን የብሉ። ክንደይ ዕድመ? 18። 18? እዋ። ተቐኒየለይ። ገንዘብካ። ነይሩ በዚ። እዚ እንዳ መን ኢልክያ? እንዳ ዓለባ። እንዳ ባላቶሮ። ባላቶሮ። እሱ ኣይርገጽ ነይሩ፣ እዚ ጽርግያ፣ ስግር ጽርግያ እዚ። ስለምንታይ ትረግጽዎ ነይሩ? ኣይንረግጾን ነይርና፣ ኣይኣምኑናን እዮም። ኣይኣምኑናን እዮም። እንታይ ከይትገብሩ? እዋ፣ ደይኣምኑና ኮይኖም፣ ኣሕዋትና እንተጋድሎ እንዳበልና፣ እቲ መፈክሮም ዝነበረ፣ አንድነት ኃይል ነው ድብል ነበረ፣ ኩሉ ደምሲስናዮ። እንታይ እንታይ ካልእ መፈክር እቲ ነይርዎ? ሁሉም ነገር ወደ ጦር ግንባር ድብል ነበረ፣ ወንበዴ እና ክነጥፍኦም ኢና ዝብል ነበረ፣ ኩሉ ደምሲስናዮ። ደምሲስናዮ፣ ጭቃ ጌርና፣ ብእምኒ ጌርና፣ ብድለዋ ገይሩ ተደምሲሱ ወሰን። ሰዓት ክንደይ? ሕጂ ፈለማ ምስ ኣተው ብሎኮ። ምስ ኣተና? እዎ፣ ምስ ኣተው፣ ምስ ኣተው። ሕጂ ኣብ መተካእቱ እንታይ ክትገብሪ ኢኺ? ሕጂ ዘለኒ ዓቕመይ ኩሉ፣ ኩሉ ወፈያ ዘለኒ ብዓቕመይ ኩሉ ክሕግዝ ይደሊ ኣነ። ከመይ ኣለኹም? ከመይ ኣለኹም? እስኪ ነዛ መዓልቲ እዚኣ ግለጹልና፣ ብኸመይ ኢኹም መዓልቲ ተሓጒስና ውዒልና። ትማሊ ዝወዓልናዮ ካሊእ እዩ። ካብ ስድራናን ደቅናን ንሕናን ነንበይንና ውዒልና ሓዲርና። ሕጂ ድማ እዚ ብርሃን እዚ ኣምላኽ ድማ ርኢና። እንደይ ጽቡቕ ተሓጒስና። ብጣዕሚ፣ ብጣዕሚ በዚ ሙሉእ ተስፋ እዩ ዘለና። ትማሊ እንታይ ውዒልና፣ ሎሚ እንታይ ከም ዝወዓልና፣ ዕምባባ ውዒልና ዘለና ሎሚ መዓልቲ። ኣነ ኸዓ እንጀራ ጠምየኒ ከም ማይ ጸምኣኒ ነይሩ ንዓኹም ክረክብ። ሓጎሳ ዘርኤ፣ ደቀምሓረ ድንቤዛን። የቐንየለይ፣ የቐንየለይ። ንዓኹም ክረክብ ብዙሕ ይሕጎስ ነይረ። ኣርኣያ ገብረንጉስ፣ ከምዚ ንሰምዖ ዘለና እዩ እቲ ስምዒት። ናይ ብሓቂ ካብዚ ንላዕሊ መግለጺ ስምዒት የለን። ሕጂ ናባኻ እየ ክመጽእ። ንስኻ እውን ኣካል ናይቲ ስምዒት ኢኻ። ሕጂ እቲ ናትካ ስምዒት ተቖጻጺርካ፣ ከምዚ ዝኣመሰለ ስምዒት ናይ ህዝቢ ክትቀርጽ ከለኻ፣ ከመይ ነይሩ እስከ ዘክሮ ሕጂ? ከመይ ነይሩ? ናይ ብሓቂ ትሰምዖም ዶ ነይርካ ኢኻ እቲ ዝብሉኻ ዘለዉ? ዶስ ወላ ኣእምሮኻስ ከመይ ነይሩ ኣብቲ እዋን እቲ? ዳርጋ ሽዑሲ ርጉእ እየ ነይረ። ኣብቲ ሕቶን መልስን እውን እንድሕር ርኢኻዮ፣ ክንጸረለይ ዝደልዮ ነገር እንተልዩ፣ ክንጸሩለይ፣ ክገልጹለይ፣ ተመሊሰ እውን ሓቶም ነይረ። ሓንሳእ ምስ ሓተትኩም ስቕ ኢለ ኣይኮንኩን ዝኸይድ ነይረ። እቲ ዝፍጸም ተፈጺሙ እዩ፣ እቲ ሓጎስ ሓጎስ ነይሩ። ስራሕ ግን ክስራሕ ስለ ዘለዎ ክትረግእ ኣለካ። ድሕር ዘይረጊእካ ነቲ ዝብልዎ ዘለዉ ከተስተማቕሮ ኣይትኽእልን ኢኻ። ዝጎደሎ እንተልዩ እውን ክምልኡልካ እውን ተመሊስካ ክትሓቶም ኣይትኽእልን ኢኻ። ስለዚ ሽዑ ተረጋጊኤ ነይረ። ድሕሪ እቲ ሳዕስዒትን ካብቲ ህዝቢ ፍልይ ምስ በልኩሲ ተረጋጊኤ። ሕራይ፣ ስምኩምን ቦታኹምን ትቕመጥሉ? ስመይ ተኽሉ ወልደኣምላኽ እየ ዝበሃል። ዝቕመጠላ ኸኣ ቀሓውታ እያ እዚኣ። እወ፣ ኣብ ዕላልኩም ዓንተወይ፣ እዚ ሲ ክኣምኖ ኣይከኣልኩን፣ ጽውጽዋይ ኮይኑ ተራእዩኒ ኢልኩም እሞኒ፣ ካብ ምንታይ ተበጊስኩም ኢኹም? ማለተይ ሲ፣ እቲ መግዛእቲ ናህና ሕጋዊ ስለ ዘይኮነ፣ እቲ ምሳና ዝነበረ ስርዓት ምስ መቓልስቱ ጥራሕ ዘይኮነ ዝቃለስ፣ ምስ መሳኪን፣ ምስ ሰሪሖም ቆልዑቶም ከዕብዩ ዝቃለሱ ሰብ፣ ንዓቶም ምስ ቆልዓ ሰበይቲ፣ ምስ ህጻናት ዝቐትል ስለ ዝነበረ፣ ግዴታ ንሳቶም ክመጹ ከለዉ ኸኣ ተዘሪቡ ኢኻ፣ ደይ ተዘርበ ኣይኮነን። በዓል ባጽዕ ክተሓዙ ከለዉ፣ ኣደ ሻዕብያ ወዳ ክትስዕም የብላን፣ ክቕተሉ ኣለዎም ተባሂሉ ብጀረናላት በቶም ዓበይቲ። እዚ ኩሉ ሓሊፉ፣ ጭንቅን መከራን ሓሊፉ፣ ኣብዛ ሰዓት እዚኣ ህዝባዊ ሰራዊት ንከተማ ኣስመራ ብዓወት ኣትዩ ኣሎ። ነዛ መዓልቲ እዚኣ ብኸመይ ትገልጽዋ? እዚኣ ዓመት ዓመት ሲ እዚኣስ እንታይ እሞ ብፌስታ ነውዕላ። ናይ ስዉኣት ኣሕዋትናን ናይ ዓወት ሰውራናን ሲ ዓመት ዓመት ንኽትዝከር ኣነ ብዝኣትወላ መብጽዓ እውን ሽዑ እንታይ ሽመ የብለላ። የቐንየለይ። መጀመርያ ሽምኪ ቦታኺን ንገርኒ። ሃይማኖት ኣርኣያ። ቦታኺ? ጎዳይፍ። ሕራይ በል፣ እንታይ ክትብልያ ትደሊ ሕጂ በዚ ኣጋጣሚ እዚ እንታይ ክትብሊ ከም ትደሊ ግለጽልና። ነዞም ገድሊ ክንገብረሎም ናቶም፣ ኩዒቶም ይቐብርዎም ንጸላእቶም፣ ናብ ጥሽ ዕርፎም ወረቐት ግራቶም። የቐንየልና። እዛ መዓልቲ እዚኣ ከመይ ክትገልጽያ? ነዛ መዓልቲ እዚኣ ብኸመይ ክትገልጽያ? ነመስግን ኣለና ቆልዑ። ነመስግን ኣለና። ብሓቂ ሕልሚ ኮይኑ እዩ ዝስምዓና ዘሎ። ጉዳ። እዚ ሕልሚ ኮይኑ ዝስምዓክን ዘሎ ሎሚ ስለምንታይ እዩ? ኣይተጸበኽናን ነርክን ዲኽን ነዚ መዓልቲ እዚ? ተጸቢናዮ። ብሓቂ ተጸቢናዮ። እቲ ሕልሚ ደኣ ብኸመይ እዩ? ዋ፣ ብግሁድ ኮይኑ፣ ኣብ ማእከል ብጸሓይ ኮይንና ንሓልም ኣለና። ከይደቀስና። የቐንየለይ። ቀሊል ኣይኮነን። ገሊኡ ሕልሚ ድዩ ጉህዶ ንምፍላዩ ዘጸግሞ ብዙሕ ነይሩ እዩ ኣብቲ እዋን እቲ። ሕጂ ንስኻ ከምዚ ኢልካ ረጊእካ ኣብ ንቡር ኩነታት ከም ዘሎ ጋዜጠኛ ኮንካ ክትሓትት እንታይ እዩ እቲ ንኸምኡ ዘብቅዓካ? እወ፣ ኩሉ ግዜ ሓደ ጋዜጠኛ ሲ ተልእኾ ኣለዎ። ኣብቲ ናይቲ ህዝቢ ደረጃ በጺሑ ምስ ስምዒቱ ጥራሕ ክገላበጥ እንድሕር ኮይኑ፣ እቲ ስራሕ ዕማም ናይ ጋዜጠኝነት እውን ክኸይድ ኣይክእልን እዩ። ስለዚ ሓደ ካብቲ ትምህርቲ ናይ ጋዜጠኝነት እንታይ እዩ? ኣብ ሓደ ርሱን ኩነታት ኣቲኻ ነቲ ርሱን ኩነታት ብግቡእ ከተንጸባርቖ እንድሕር ኮይንካ ክትረግእ ከም ዘለካ እዩ። ሕጂ ካብኡ እዩ ዝብገስ። ምኽንያቱ ንሕናሲ ኣብ ባጽዕ ከለና ናይ ፈንቅል፣ ናይ ቅብጸት ደብዳባት፣ እዚ ኩሉ ክንምዝግብ ከለና፣ ዋ፣ ርግኣት ተዘይህልወና፣ ሽዑ ካሜራማን ርግኣት ተዘይህልዎ፣ እቲ ቪድዮ ማን፣ ፎቶ ዝወስድ ርግኣት ተዘይሃልዩና፣ ሕጂ እቲ ባህሪ ናይ ጋዜጠኝነት ንገዛእ ርእሱ ከምኡ ንኽትከውን የገድደካ እዩ። ንሕና ኣብ ባጽዕ ከለናሲ፣ ዋእ፣ ህዝቢ እንታይ ይብለና ነይሩ? ዝኾነ ደብዳብ ክትግበር ከላ፣ ኩላህና ናብታ ፍጻሜ ናይቲ ሓደጋ ኢና ንኸይድ። ምስ ከድና ከኣኒ፣ ቅድሚ ኩሉ ህዝቢ ኣብኡ ኢና ንርከብ። ህዝቢ እንታይ ይብል ነይሩ? እዞም ዜና ንህይወትኩም ኣይትፈርሑላን ዲኹም? ኣይትሓልዩላን ዲኹም? ይብሉና ነይሮም። ግን ንሕና ነቲ ፍጻሜ ክንምዝግቦ እንድሕር ኮይንና፣ ታሪኽ ክንስንድ እንድሕር ኮይንና፣ ክንረግእ ይህልወና እዩ። እዚ ከኣኒ ሓደ ባህሪ ናይ ጋዜጠኛ እዩ። ስለ ዝኾነ ከኣኒ ጽቡቕ ኣለኻ ገብረ ንጉስ፣ ትብሎ ዘለኻ ኣብ ርጉእ ኩነታት፣ ንኣብነት ኣብ ዘለናዮ እዋን ክትብል ትኽእል፣ ተንጸባርቖ ግድን እዩ። እዚ ግን ናጽነት እዩ። እቲ ዝዓበየ ንወዲ ሰብ ካብ ናጽነት ንላዕልስ ዋላ ሓንቲ ነገር የለን። ሕጂ ኣብዚ ኩነታት እዚ ምርጋእካ እዩ ንዓይ ዝገርመኒ ዘሎ። ካልኦት እውን ከምዚ ትብሎ ዘለኻ ጋዜጠኛታት እውን ከምኡ። ከምዚ ኢልካ ክትረግእስ ቀሊል ነገር ጌርካ ዶ ትሓስቦ ንስኻ ሕጂ ክትሓስቦ ከለኻ? እወ፣ እቲ ቀንዲ መበገሲኡ እቲ ዓንተወይ ዝበልኩኻ እዩ። ሓደ ጋዜጠኛ እንድሕር ኮይኑ፣ ምስ ስምዒት ተገዚዑ ዝኸይድ እንድሕር ኮይኑ፣ ነቲ ታሪኽ ብግቡእ ኣይክምዝግቦን እዩ ማለት እዩ። ስለዚ ካብኡ እዩ ዝብገስ። እምበር እቲ ስምዒት ከም ህዝብና ስምዒት ነይሩና፣ ሓጎስ ነይሩና፣ ናይ ብሓቅስ ኮይኑ ድዩ ኢልና ንሓስብ ነይርና። ግን ኣብ ዝኾነ ንገብሮ ናይ ዓውደ ኲናት ንኸዶ ክንምዝግብ ከለና፣ ተመክሮ ስለ ዝጸንሓና፣ ነቲ ጉዳይ ብኸምኡ ክንሕዞ ከኣኒ ኣኽኢሉና ማለት እዩ። ስለዚ እቲ ቀንዲ ኩሉ ግዜ ጋዜጠኛ ምስቲ ማዕበል ናይ ስምዒት እንድሕር ደኣ ተገዚዑ ዝኸይድ ኮይኑ፣ ነቲ ፍጻሜ ብግቡእ ከንጸባርቖ ወይ ከኣ ክምዝግቦ ኣይክእልን እዩ። ስለዚ እዚ እዩ እቲ ቀንዲ ረቋሒ። ደሓር ነዊሕ ናይ ኲናት፣ ኣብ ዓውዲ ኲናት ዝኸድና ስለ ዝነኾንና፣ ንዕኡ ኩሉ ግዜ ከም ናህና ቅቡል ኮይንና ንወስዶ። ንኣብነት ናይ ወቃው ዓቢ ዓወት እዩ ነይሩ፣ ናይ ናደው ዓቢ ዓወት እዩ ነይሩ። እዚኦም ኩላቶም ብኡ ተመኪርና ስለ ዝኸድና ናይ ፈንቅል ነይሩ። እዚ ከኣኒ ናቱ ዝለዓለ ክላይማክስ መደምደምታ ስለ ዝኾነ፣ ንዕኡ ከኣ ዝያዳ ረጊእካ ክትምዝግቦ ዝግባእካ ከኣኒ ኣብዚ እዋን እዚ እዩ። ስለዚ እስኻ እንተዘይረጊእካ ኣብዚ ክትምዝግብ እውን ኣይትኽእልን፣ ክሓልፈካ እዩ ማለት እዩ። ዓወት ንሓፋሽ! ምሉእ ሓጎስ ደስ ዝብል ህዝባዊ ግንባር ሓርነት ኤርትራ፣ ዓወት ንሓፋሽ ኢለ ብምሉእ ትምኒተይ ይምነ ኣለኹ። የቐንየለይ። እዚ ስምዒት እዚ ንሰምዖ ዘለና ዕልልታ ኣሎ፣ ብፍላይ ከኣ ናይ ኣዴታት። እዚ ከምዚ ዓይነት ውዕዉዕ ስምዒት ቀሊል ነገር ኣይኮነን። ኣብቲ እዋን እቲ ተቐሪጹ ሕጂ ክትሰምዖ። እስከ ስእሊ ሃበና ገብረ ንጉስ፣ ካበይ ናበይ ኢኻ ትንቀሳቐስ ነይርካ እዚ ንሰምዖ ዘለና? እዚ ሕጂ ዝቐረጽክዎ፣ እዚ ንሰምዖ ዘለና ሕጂ፣ ካብዛ ሕጂ ሞቢል ዘላታ፣ ኣብኣ እታ ዕምርቲ ጓይላ ነይራ። እታ ዕምርቲ ጓይላ ኣብኣ ስለ ዝነበረት፣ ኣብ ጥቓኣ፣ ኣብኡ እንዳሳዕስዓ፣ እንዳዘዓለላ ከለዋ ዝመላእክዎ ኣሎ። ደሓር ኣብኦም ምስ ኣተኹ ምስ ተዋሓጥኩ ጠጠው ኣቢለያ። እንደገና ድሕሪ ሓደ ሰዓት ርሕቕ ኢለ ኣብቲ ከባቢ እንዳ ባራቶሎ፣ ፊት እንዳ ባራቶሎ ኣብኡ ኮይነ እየ መሊአዮ። ሽዑ ሰብ ዕጉግ ምስ በሉኒ ሽዑ ክሓቶም ጀሚረ። መን ሽምኪ? ትብለጽ መኮነን ይበሃል። ትቕመጥዮ ቦታ? ገጀረት ዓብይ ትሕቲ እንዳ ጋብር። ኣብዚ ሕጂ እንታይ ክትገብሪ መጺእኺ ኣለኺ? ኣብዚ ሕጂ ሙሉእ ሓጎሰይ ናይ ደስዳስዳ ናይ ዓወት ናይ ኤርትራ ሓራ መውጽኢ። ኣብቲ እዋን እቲ ብፍሉይነት ትጠቕሶ ስምዒት እንታይ ነይሩ? ንኣብነት ብዙሕ ስምዒታት ከምዚ ንሰምዖ ዘለና መግለጺ እውን ዘድልዮ ኣይኮነን፣ ግን ንስኻ ብዓይንኻ ትርእዮ ስለ ዝነበርካ ብፍሉይነት ትጠቕሶ እንታይ ኣሎ ኣብዚ ንሰምዖ ዘለና ስምዒታት? ኣብዚ እቶም ካብ ንኣሽቱ ቆልዑ ጀሚርካ ክሳብ ዓበይቲ ደቂ 70 80 ዓመት እዮም ነይሮም። ሚክስድ እዩ ነይሩ፣ ሕውስዋስ እዩ ነይሩ፣ እቲ ኮምቢኔሽን ነይርዎ እዩ። እቲ ስምዒት ካብ ዝተሓተ ካብ ዝነኣሰ ቆልዓ ክሳብ ዝዓበየ ሽማግለ ዝነበረ፣ እቲ ኣንጻር መግዛእቲ ዝነበረ ስምዒት ብንጹር እዮም ኣንጸባሪቖሞ። ሕጂ ሓደ እዚ እሱ እዩ። ካልእ እቲ ስምዒት እቲ ህዝቢ ሲ በቃ ሓጎሱ ወሰን ኣይነበሮን። ሓደ ተጋደልቲ ከምዚ ቀልጢፎም ነስመራ ኣትዮም ኣስመራ ከይተተንከፈት ሓራ ክትከውን ንዕኦም ሕልሚ እዩ ነይሩ። ምክንያቱ እሶም ዝጽበዩ ዝነበሩ ከምቲ ናይ ቅድሚ ሎሚ ወድኻ ጓልካ መጉዳእቲ መቑሰልቲ ሞት ዝተሓወሶ ዕለት እዮም ዝጽበዩ ነይሮም። ልዕሊ ኩሉ ግን ንኩሎም ዝዛረብክዎም ካብ ዝነኣሰ ክሳብ ዝለዓለ ጸላኢ ብምኻዱ ዓብዪ መስተርሆት ከም ዝረኸቡ ገይሮም እዮም ዝገልጽዎ። ሕራይ፣ ኣብቲ ጽሑፍካ እውን ጠቒስካዮ ኣለኻ፣ ሽዑ ዘጋጠመካ፣ ብፍላይ እዚታት ምስ ቀረጽካዮ፣ እዚ ንሰምዖ ዘለና ውዕዉዕ ስምዒት ብቓልካ ኸኣ ክንሰምዖ እስኪ፣ ከመይ ነይሩ? እወ፣ ኣነ ሽዑ እቲ ምስ ቀረጽክዎ ነዚ፣ እታ ሓንቲ ከብላ ዝነበረኒ ንውሽጢ ከተማ ክኣቱ እዩ። ውሽጢ ከተማ ክኣቱ ከለኹ በይነይ እየ ነይረ። ግን ኣብ ሓንጎለይ እንታይ ነይራ? እታ ቀዳመይቲ ብሓንጎለይ ዝመጸት፣ እታ ሬድዮ ኣስመራ ትፍነወላ ስቱድዮ፣ ንሳ ኣብ ትሕቲ ቁጽጽርና ክትኣቱ ከም ዘለዋ ብዛዕባኣ እሓስብ ነይረ። ምኽንያቱ ካብ ቀደም ጀሚረ ካብ ቁልዕነተይ እፈልጣ ስለ ዝነበርኩ፣ ናታ መፍትሕ ናይ ምሓዝ ሕቶ እዩ ነይሩ። ስለዚ ስቕ ኢለ ብእግረይ እንዳኸድኩ ከለኹ፣ ኣብ መገዲ ናይ ቀደም ኣዕሩኽተይ ዝነበሩ እረኽቦም፣ እብል፣ ሓደ ተኪኤ ዝብልዎ ዓርከይ ነይሩ፣ ኣብዚ ከባቢ ኤሪክ ዘሎ ሕጂ ኦርቢስ ዝበሃል ነይሩ ሽዑ ግዜ። ተሰዓዒምና እሞ ገዛ ከብጽሓካ ኢሉኒ። ሽዑ ግን ሰራዊት ምዃነይ፣ ብሕጊ ህዝባዊ ግንባር ተቐይደ ከይድ ከም ዝነበርኩ፣ ስለዚ ከምዚ ካብ ስራሕ ዝተፈደስኩ ኮይኑ ተሰሚዕዎ፣ ገዛ ከብጽሓካ ኢሉኒ። ግን ኣብ ስራሕ ከም ዘለኹ ኣይፈለጠን። ብድሕሪኡ ኖ፣ ኖ፣ ቴሌኮሙኒኬሽን ደኣ ኣብጽሓኒ ኢለዮ። ኣብጺሕኒ፣ ትኽ ኢለ ከኣ ናብታ ስቱድዮ ከይደ፣ መፍትሕ ናይ ስቱድዮ ከኣ ሰዓት 4 ተቐቢለያ። ዓርቢ ዝኣተና፣ ዓርቢ፣ ቀዳም፣ ሰንበት ኣይነበራን መብራህቲ ኣስመራ። ሶኑይ ግን ድሕሪ ክንደይ ጻዕሪ ናይ ውድብና ናይ ሓይሊ ኤሌክትሪክ ሰራሕተኛታት ኣስመራ ብርሃን ከም ትረክብ ገይሮማ። ስለዚ ቀጥታ ንድምፂ ሓፋሽ ወይ ከዓ ንፈነወና ሽዑ ሰብ ጠበንጃ የልዕል፣ ጥይት ይትኩስ ስለ ዝነበረ ንዕኡ ሕጂ ብኸመይ ጌርካ መልእኽቲ ትህቦ ከማን ኣሸጋሪ እዩ ነይሩ። ሶኒ ምሸት ግን መብራህቲ ምስ ረኸበት እታ ናይ መጀመርያ መልእኽቲ ህዝባዊ ግንባር ንህዝቢ ኣስመራን ከባቢኡን ብረት ክጥንቀቕ ከም ዘለዎ፣ ሓደገኛ ምዃኑ፣ ንዝምልከቶ ኣካል ከረክብ ከም ዘለዎ ዝብል መልእኽቲ ተመሓላሊፉ ሽዑ። ሕራይ ገብረ ንጉስ፣ እዛ ካሴት እዚኣ፣ እዚ ኩሉ ዝመላእካዮ ስምዒታት ናይ ህዝቢ ሽዑ ተቓሊሑ ድዩ? ኖ፣ ኖ፣ ሽዑ ኣይተቓልሐን። እዛ ካሴት እዚኣ ምስ መላእክዋ ዳርጋ ምሳይ እያ ነይራ። እስኻ ሒዝካያ ነይርካ? ምሳይ እያ ነይራ። ሽዑ ምስ መላእክዋ ኣጋጣሚ ኮይኑ ንመገሻ ንቦሎኛ ስለ ዝነበረ፣ ንባጽዕ ከኣ ስለ ዝተመለስኩ፣ እቲ ኩሉ ቤት ጽሕፈታት ናይ ድምጺ ሓፋሽ ይኹን ናይ ዜና ኣብ ኣስመራ ክድኮን ከሎ ኣይነበርኩን ኣነ ኣብዚ። ምሳኻ ሒዝካያ ግን ኣለኻ። ድሕሪ ክልተ ቅነ ባጽዕ ስለ ዝወረድኩ ባጽዕ ሒዘያ ከይደ። ካብኡ ከኣ ካብ ባጽዕ ከኣ ቀጥታ ንቦሎኛ፣ ንኣሜሪካ፣ ንኤውሮጳ ስለ ዝኸድኩ ዳርጋ ምሳይ ነይራ። ድሕሪ ነዊሕ ግዜ እየ ዝረኽባ ኣነ ሕጂ እዚኣ። ቅድሚ 2 ዓመት፣ ቅድሚ 2 ዓመት ንበዓል ዓሲምባ ሂበዮም፣ ነታ መዓልቲ ናጽነት ተንጸባርቕ ስለ ዝኾነት ብምልእታ ፈንዮማ ነይሮም ከም ዘላታ። ሽዑ ክትሰምዓ ከለኻ እንታይ ስምዒት ሓዲሩካ ቅድሚ 2 ዓመት? ኣነ ኩሉ ግዜ ንዓ ክሰምዕ ከለኹ ሕንቕንቕ እየ ዝብል። ዝሰራሕካዮ ንድሕሪት ተመሊስካ ስምዒታት ናይ ህዝቢ፣ ናትካ ዝነበረ ኩነታት ክትዝክር ከለኻ ሕንቕንቕ ይብለካ እዩ። ናይ ብሓቂ እዚኣ ሓንቲ ካብ ዓበይቲ ሰነዳት እያ። ኣብቲ እዋን እቲ ከምዚ ቀሊል ይመስል ዝኸውን። 26 ዓመት ግን ምሳኻ ነይራ። እወ፣ 26 ዓመት ነይራ። ቅድሚ 2 ዓመት ከኣ ንበዓል ዓሲምባ ከምዚኣ ዝኣመሰለ። ቅድሚኡ ግን ኣይጠዓመካን ድዩ ኮይኑ ገብረ ንጉስ? ኖ፣ ኣነ ብብዙሕ ክስታይ ገይረያ ሒዘያ፣ ከም ሰነድ ጥራሕ ሒዘያ ነይረ። ደሓር ግን እቲ ስምዒታት ናይ ሰባት ገለመለ መበል 25 ዓመት እዩ። ሰብ ንስኻ ኣብኣ ሽዑ፣ ዋእ፣ እዚኣ መዘከርታ ናይታ ዕለት እቲኣ ስለ ዝኾነት ከምዚኣ ዝኣመሰለት ኣላ ኢለዮ ንዓሲምባ። ዋእ፣ ዝያዳ ጽብቕቲ እንድያ ኣምጽኣያ ኢሉኒ ሽዑ ተፈንያ። ሕጂ ንኻልኣይ ግዜ እያ ትፍኖ ዘላ። እንቋዕ ገጽኩም ኣርኣየና። ከመይ ኣለኹም? ከመይ ኣለኹም? ከመይ ኣለኹም? ከመይ ኣለኹም? ካበይ መጺኺ? ኣነ? እወ። ኣብዚ ጓል ጎዳይፍ እየ። ጓል ጎዳይፍ? እወ። ነዛ መዓልቲ እዚኣ ብኸመይ ክትገልጽያ ትኽእሊ? ወሰን ዘይብሉ ሓጎሰይ፣ ሓጎሰይ ወሰን የብሉን። ስለምንታይ? ብደስታ፣ ብሓጎስ። ስለምንታይ? ገጽኩም ክደርኣየኒ። ሰላም ሒዝኩምልና ክንደኣተኹም፣ ገጽኩም ክደርኣየና። እቶም ናይ መጀመርያ ህዝባዊ ሰራዊት ምስ ረኣኺ እንታይ ተሰሚዕኪ? ብሓጎሰይ ወሰን የብሉን። ከመይ ገይረ እሞ ክገልጸልካ እየ? መግለጺ የብሉን። ወሰን የብሉን። ሎም መዓልቲ ብርሃን፣ ናይ 30 ዓመት ብርሃን። እሞ ገብረ ንጉስ፣ ኣዚና ኢና ነመስግን። ናይ ብሓቂ ዓቢ እጃም ዘለዋ ሰነድ እያ እዛ ንሰምዓ ዘለና ስምዒታት ናይቲ ህዝቢ ኣብቲ እዋን እቲ። በዚ ኣጋጣሚ እንታይ ክትብል ትደሊ ቅድሚ ምስንባትና? እወ፣ ምናልባት ሕጂ በዚ ኣጋጣሚ ክብሎ ዝደሊ ኣነ እንታይ እዩ፣ ታሪኽ እንተተሰኒዱ ብግቡእ ክተሓዝ ኣለዎ። ተሰኒዱ ብግቡእ ዘይተሓዝ እንድሕር ኮይኑ፣ ንመጻኢ ወለዶ እውን ከም መወከሲ ክንጥቀመሉ የጸግመና እዩ። ሕጂ ሳላቲ ኣብቲ ግዜ እቲ ዝተሰነደ ናይ ተንቀሳቓሲ ድዩ፣ ደረቕ ድዩ፣ ስእልታት ኩሉ ናይ ብሓቂ ኣብቲ ግዜ እቲ ሲ ከምኡ ዝኣመሰለ ብቕዓት ነይሩ ድዩ ኢልካ ትግረም ኢኻ። ኣብ ርእሲኡ ከኣኒ ተዓቂቡ። ስለ ተዓቀበ ከኣኒ ኩሉ ግዜ ከም መወከሲ ንጥቀመሉ ኣለና። ኣብ ሜዳ ከለና ከማን ክነግረካ ኣነ ብፍሉይ ናይ ልኡኻት ድምፂ ሓፋሽ ኩሉ ዝልእኽዎ ካሴታት ብምሉኡ ተመዝጊቡ እዩ ኣትዩ። ኣነ ኣብ ኣገልግሎት ዜና ኤርትራ ኣብ ዝነበርኩሉ ግዜ፣ ና ፍሉይ ቤት ጽሕፈት እዩ ነርና። ፍሉይ ቤት ጽሕፈት ኣብ ርእሲ ምዃኑ ከኣ ናይ ነፍሲ ወከፍ ሰብ ካሴት ተመሊኣ ዝመጸትና ብግቡእ ኢና ንሕዛ ነርና። እቲ ባህሊ እቲ ቀጺሉ ድዩ ኣይቀጸለን ካልእ ሕቶ ይኸውን። እዞም ሕጂ ዘለኹም ጋዜጠኛታት እውን ዝኾነ እቲ ትምዝግብዎ ፍጻሜታት ሓንሳእ ተጠቒመሉ እየ ኢልካ እዚ use and throw ክኸውን የብሉን። ክዕቀብ ኣለዎ፣ ክዕቀብ ኣለዎ። ተዓቂቡ ከኣ ሎሚ ኸኣ እቲ ቴክኖሎጂ ሲ ብቐሊሉ ኢኻ ክትዕቅበሉ ትኽእል ኣሎ፣ ሶፍትዌር ኣሎ፣ ገለ ኣሎ፣ ገለ ኣሎ። ስለዚ ክስመረሉ ከም ዘለዎ እየ ዘተሓሳስብ።